ፊልም ሽምዓ ለይቲ። እዛ ሽምዓዌ ንርእሳ መኺኻ ንኻልእ ተብርህ፣ ጸልማት ስዒራ ድነታት ተውግሕ፣ ፍቕርያ ትነብዕ ሓዊ እናለብለባ፣ ምእንቲ ካልእ ብዙሕ ተሓሊባ። ኣንታ ኣነ ከዳሚትካ ድየ? ንሱ ከም ደላይኪ ክትብልዮ ትኽእሊ ኢኺ። ኣላ ንስኻ ወዲ ሹቕ። ይሃርም ዶ ኣሎ ዝናብ ኣብ ዓድና? እንተ ደኣ ተሰማሚዕኩም ኢኹም ጥሉል ሓዳር ክትምስርቱ ትኽእሉ። እዚ መውስቦ መን ረኽቦ፣ እዝጊ ዝሃቦ። ጸልማት ስዒራ ድነታት ተውግሕ፣ ፍቕርያ ትነብዕ ሓዊ እናለብለባ፣ ምእንቲ ካልእ ብዙሕ ተሓሊባ። ሽምዓ ለይቲ ንግስቲ ጸላም፣ ፍቕሪ ሕያውነት ትጽሕፍ ትቕልም። ንፍቕርን ተፋቐርትን፣ ንግርጭትን ርግኣትን፣ ትምክሕትን ውድቀትን፣ ጣዕሳን ንብዓትን፣ ንሓልዮትን ተወፋይነትን፣ ንባህልን ወግዕን፣ ንጽንዓትን ተስፋ ዘይምቑራጽን፣ ኮታ ንቁርዒ ንቕሓት ሕብረተሰብ እተበርኽ፣ ትመክር፣ እትትርኽ ሓዳሽ ተኸታታሊት ፊልም። ብሃንደስቲ ጥበብ ተደሪሳ፣ ብምኩራት ስነ ጥበባውያን ተኸሺና፣ ኣብ ቀረባ እዋን ኣብ ኤሪ ቲቪ ክትቀርበልኩም እያ። ፊልም ሽምዓ ለይቲ፣ ዋና ኣፍራዪ ሚኒስትሪ ዜና፣ ኣፍራዪ ሱራፊኤል ግረሶሪ፣ ደራስን ጸሓፍን ሃይለ ገብረሂወት፣ ዳይሬክተር ኣልኣሚን ዓሊ ሙዝ። ፊልም ሽምዓ ለይቲ ኣብ ኤሪ ቲቪ ኣብ ቀረባ እዋን። ቀለቤት ልቢ፣ ቀለቤት ልቢ። ሓበሬታና፣ እቶም ነዊሕ እዋን ተፈሊናዮም ዝጸናሕና ስድራ ቤትና ንምርኣይ 10 መዓልቲ ዕረፍቲ ተዋሂብና ኣሎ። ኣብ ሲርያ። ከም ገለ ደሃይ ጓለይ ተረኺብካ ግን ኢሜድየታመንተ ደውለለይ ኢኻ። ሕራይ ሕራይ፣ ክድውለልኪ እየ። ሕዳርባይ፣ በል ንስኻ ኸኣ ዓካት ጋባ ኣይትረስዓና ኢኻ። ኣብሺርኪ፣ ብክሻ እኮ እየ ከምጽልኪ፣ ብክሻ። መልሓስኩም ዓጽሚ ዝሰብር ፖለቲካዊ መልእኽቲ ዘለዎ ሓደገኛ ዘረባ እዩ። መልሓስኩም ገደብ ግበርሉ። እንታይ ማለት እዩ? ደሓር ከ ሳዕቤኑ ከይከፍኣኩም ዋዛን ቁም ነገርን ፈላልይዎ እብለኩም ኣለኹ። ብርሃ ሃዲሙ መጺኡ ከይኣኽሉስ ምስቶም ጸላእቱ ክተሓባበር እንድሕር ጸኒሑስ ከመይ ኣቢሎም እዮም ክምህርዎ? ከም ጨው ኮኮ ድራሽ ሓባጽ ከጥፍኦ እንድዮም ኣቲ ኣቦታት። ኣይ፣ ግዲ ይብልካን ዝሓወይ፣ ዋላ ሓንቲ ይገብርዎን እዮም። ኣነ እውን ኣብዛ ናይ ሎቲ ነጥቢ እየ ዝሰማማዕ። ካብ በይንኺ ጥልጥል እናበልኪ ትኸዲ? ዋእ፣ ንኽብረት ከማን ጽቡቕ ኣይኮነን በጃኺ። ካብ በልክንሲ ሕራይ። ኣብዚኣ ተራእያ እኳ ኣይበለንን። ኣብኡ እንከሎ ብድፍኑ ተሓጎስ፣ ጓልካ ብሰላም ኣትያ ኣላ፣ ክትመጸካ እያ ኣጆኻ ጥራሕ ኢሉኒ። እሞ ዝረኣዮ ወይ ዝሰምዖ ዘይብሉ ስቕ ኢሉ ክዛረብ ኣይክእልን እዩ። ኤፖይ እሙን ሰብ እዩ ከኣ ትብሎ ኣለኻ፣ ሓቀይ? ሲሲ፣ እወ። ወይ፣ ወይ፣ ኣበይ ኣለኹም? ንስኹም ከ ደሓን ዲኹም? ወይ፣ ወይ ተመስገን፣ ወይ ተመስገን፣ ወይ ተመስገን፣ ወይ ተመስገን። ይቕረ ኾንካ። በዲለካ እየ፣ ንኻ ቅረ በለለይ። ሳሕለ ወደይ! ኣደ! ሳሕለ ወደይ! ኣደ! ኣደ! ኣቦ! ስማዕ እስከ ሳህሉ ወደይ፣ ኣብዚ ከም ዘለና ደኣ መን ከ ነገረካ? ኣቦ፣ ናብራ ከተማ በርቲዑኩም ንዓዲ ከም ዝኣተዎም ኣብ ሜዳ ከለኹ ሰሚዐ ነይረ። ዋይ፣ እቲ ወረ እምበኣር መጸኩም እዩ። በየን ኣቢሉ ደኣ መጸኩም ኣዴኻ? ወደይ፣ መጸና እዩ። ንሰምዖ ኢና። ዕላል ጥራሕ ከኣ ኮና፣ ከም በዓል ሰበን። ሰበነ! ኣቲ ሰበነ! ሰበነ! የለዋን ካዚኤን። ዋይ፣ ክላ። ሽላ። ስኢናየን እዘን ጎረባብቲ። ጸላኢና ካብ ሰብ ይጸበ። እንታይ ኢኹም ደሊኹም ኣቦ? ኣንታ ሳዶ ወዲ፣ ብበረኻ እንዲኻ መጺኻ? ምሓገዛና እኽሊ ማይ ምበልናካ ኣዴኻ። ኣደይ፣ ኣቦይ ደኣ ካብ መዓስ እዩ ከምዚ ኮይኑ? እንታይ ፈሊጠልካኒ? መጺኡ ሽፍን ኣቢሉኒ። ነገረይ ደልዩኒ። እንታይ እሞ ክግበር ኮይኑ? ሳህለ ወደይ፣ ኣቦኻ ደኣ ድሮ እኮ ሳልሳይ ዓመቶም ሒዞም። ኣነ እኮ ሓይሽ። ይመርሖም መስገን ኣምላኽ። እወ፣ ሳላ እዩ ሳለ። ኣብዛ ቤተ ክርስቲያነይ እኳ ስዕም ኣቢለ እመጽእ ኣለኹ። ሳህለ ወደይ፣ ንበረኻ ኢልኩም ጥምጥም ኣቢልኩም ናብዛ ገዛ ምስ ከድኩም፣ ኣቦኻ ሽዓ ደኣ ትወቶም ጓሂ ኣብዛ ከብዶም ሰፊራ ኣብዛ ዓይኖም ደይባ። ኣደይ፣ ከምዚ ኢልኩም ደኣ መን ይኣልየኩም? እዝግሄር ሃባ ሓትናኻ ትበርህ። ክፉእ ምስ ረኣየት ነዛ ጓላ ሰዲዳትልና። ንሕና እኳ ክንደይ ኢና ጽቡቕ ኣለና። ማሚቕና፣ ማሚቕና ዝወደይ። እወ፣ ሳህለ ወደይ፣ ትበርህ ሓፍተይ፣ ብርካ ኣጽንዓዮ፣ ንዓኣ ደኣ ይሓስማ እምበር። ንሕና ደኣ እዛ ቆልዓ ምስ ሰደደህልና ጽቡቕ ኣለና ኣዴኻ። እኽሊ ከጥሕኒ ኢላ እኮ እያ ውጽእ ኢላ። ወዮ ደኣ ኣይትፈልጣን ኮንካ እምበር፣ ኣብ መንገዲ እኮ ርኢኻያ ትኸውን ኢኻ። ዋይ፣ ተውሳኹ፣ በረኻ ክወጽእ ከሎ እግሪ ተኽሊ ዝገደፋ ቆልዓ ኣበይ ኢሉ ከለልያ? ኦይ። ኣቶ ሰበተይ፣ ተሓና። ከመይ ኣለኹም ከ? መስገን፣ መስገን ኣታ ዘርኦመይ። እንታይ ዘይሃብካና ክንብሎ ንፈጣሪ? ከምዚኣ ኢሉ ኣብ ኢድና ዘረከበና ኣታ ዘርኦም ወደይ። ሓቅኻ ኢኻ። እዋይ። ኣደ፣ ከመይ ኣለኻ? ኣታ ዘርኦም ወደይ። ከመይ ኣለኹም? ደሓን ዶ ኣለኹም? ጥዕናኹም ኩልኹም ምስ ብጾትካ ደሓን ኣለኹም? ደሓን። ደሓን ዶ መጺኹም? ኩሎም ብጾት ደሓን። ደሓን ኢኻ ኩሉ ነብስኻ? ደሓን፣ ደሓን። ኣምላኽ ተመስገን። ደሓን። ገጽካ ድረኣየና። ጅምዓ ወለጂ። አቡኪ ሰፈራልኪ ቀዲረ አበሕልኪ። ዶል እግልኪ ልዘከራታ፣ ክም እሊ ጅኔታይ ለንኡሽ ጀመቅ እበን በለ ብላለ መስኪናይ። እት ከብዲ ሌጣ ቴት እግል በዳምኪ። ምስኪናይ። ኣለ። ኣማንኪ ቲማ፣ ኣናማ እንቲ እግሊ ትትቀዘኒ ፈርሀኮ እንዴ ኢኮኒ። ምን ኩልኩም አቡየ እዘከር ወአቡየ እሰፍለል ዐልኩ። ብጅምዓ ወለጂ። እለ ላቱ ምን ንእሽኪ ተህልብየ። ሃ? ይቦ በስ ምን ንእሽ እንቲ ይቦ ምን ትበይ። ክሱሰን ለሰንበት ንእሽ፣ ሰንበት ንእሽ እንደ ገየሳ። ምን ሱቅ ለአማጣክል አለ ሐለወየተት ተመስለኒ፣ ይባ ተፉክት ከተበል ደመን ምክንያት እሊታት በስ። ወላሂ አማን ታይት አናማ፣ ኩሎም ውላጅ እግለ ፋታ አልኩ። አላሁ አክበር። ያ ጀማ፣ አና የተመርን ለማን አፍገርኮ ስራ። አለግለ ሰለከኝ ማለት። እሎም ከረ ሰለከኝ ማለት። ከረ ወደቡቅ ዐብደለ ረመዳን፣ ወከረ ስተን፣ ወዓሻ፣ ወወድ ዐሊ። ከፋ ኣለዉ ገባእታ ምስልኩም ስብሓን ኣላህ። ስምዒኒ ጅምዓ ወለጂ። ኣደ ጃደት ብድሕት ሃበውኩም፣ ወላ ቅሩብ ኣምዔላት እምጣምኩም ህለ ሕልብያን። ጅምዓ ወለጂ። ትዘከሪ ያመ ግያስኪ፣ ሓርቅ ታነ ግል እብለሰኪ፣ ከምሰል ትበገስኩ፣ የማይል ጠርሐውነ ከረ ዐብደልከሪም፣ ከወለት ይትዓሬ ብዲድ ጌሰ ጣብካ ቅብል ቤለውኒ። ወሰና ሐረ መስለ እንደ ጸበርኩኪ፣ ዐጃብ በልኩ እንዲኮን በስ ሐዘይኩኪ። ኣይዋ፣ ኣይዋ፣ ኣይዋ። ዘከርኩ ኣማንኩም ቱ። ህቶም ምን ቀፋ ኣለዉ ጅምዓ ወለጂ። ትትራከቦ ገቢ። ሕና ወህቶም ፈሲለትና ወአካናትና በንበንቱ። ምን ከም ላኪን ንትረኤ። በል እስኪ። ኣቦ። ዋ፣ ብጨይቲ ግል እንዳ ይብልካ እንዲኻ። እንታይ እዮም ትብልዎ እቲ? እወ፣ ሕጸ ኢና ንብሎ ንሕና እኳ። ዝምድና ዶም ትብልዎ? ኣላትኒ። ሕራይ፣ ሕራይ ዝወደይ። ብስውኣት ዝመሓልናሉ ጽኑዕ ቃል ኪዳን ኣለና። እወ። ደሓር ከኣ ካብ መንጋጋ ጸላኢ ድሒናትኒ እያ። ብሓባር ናጽነት ገድልን መስገደልን ክንሰግር ጸኒሕና። ብሮ ብሓባር ከኣ ኣቲና ኣለና ሕጂ። እወ። እንታ ሳህለ ወደይ። ደሃይ ኣሕዋትካ ገለ ይብልካ? ስቕ እስከ በሊ። ገና እግሩ ከይኣተወ እዚ እባ እቲ እባ ኣይትበልዮ። ሕጂ ዶ ምቕሊ ሃበኒ ዶ ርብዒ ሃበኒ ኢልኪ ንፈጣሪ ክትላመኒ ጸናሕክን? እንተኾነ እንተለኪ ጠጥዑም ዕልልዮ። ዝተረፈ ድማ ቀስ ኢልኪ ከተርክብሉ እንዲኺ። ዕላጅ። ደሓን ኣታ ኣቦ። ዘይናፍቖት እዩ ዘዛርባ ዘሎ። ዋይ፣ ኣንቱም ወደይ፣ ሕማቕ ዶ ተዛሪበ? ያያ፣ ኣይተዛረብክን። ህድእ በሊ። የዕርፍዮ ማለተይ እንዳኣለ። ካልኣይ ነገር ድማ ምሳና ዶ ኣይኮነን ክቕኒ። ዕላል ደኣ መሊኡ። ወይ ዕሊልና እኳ ተወዲእናዮ። ዳሕራይ ከኣ ንሕና ምስ ተመለስና እኮ ክመጹ እዮም ንሶም። እምበኣር ክመጹና እዮም። ክመጹ እዮም ኣቦ። ግርም ክመጹ እዮም። ወደይ። ኣሰይ፣ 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 ኣሰይ። እዋ፣ ክመጹ እዮም። ተመስገን ከ ኪዳነ ምህረት። ደጊም ሕጂ ሞት ከም ኣዳ። ተመስገን፣ ተመስገን ኪዳነ ምህረት። ንሕክምና ከኣ ክወስደኩም እየ። ኣሰይ። ሕራይ ዝወደይ፣ ብርክኻ ኣጽንዓዮ። ተባረኹ ዝወደይ። ተባረኽ፣ ደሓን። ተመስገን። እንቋዕ እሞ ከምዚ ኢልና ረኣናካ። ኣጽናዕ፣ ሕራይ ካልእ ከኣኒ ሓሳብ ደፋ ኢልና ክንረክብ። ኣምላኽ ኣሜን፣ ምሳኻ ኣሜን፣ ይኹን። ኣሜን ኣደይ። ኣምላኽ ኣሜን፣ ሓግዝካ። ኣሜን ኣደይ። ሓደ ኢልካያ። ዋ። ለካ ከምኡ ኮንካ ኢኻ ወሰን ወሰን ክትብል ጸኒሕካ እንታ ዘርኦም ወደይ። እዚ ደኣ እንታይ ዘሰክፍ ኣለዎ? ሓደ ፋኒስ ክልተ ኮንካ እኮ ኢኻ መጺኻኒ። በዓል ኣቦኻ እብራሂም እንታይ ድዮም ዝብሉ ነይሮም? በዓል ኣቦኻ ወልደኣብ? ከይንፈላለ ኢሎም እኮ ሓንቲ ስጋ ብሓንሳብ ሓሪዶም እዮም በሊዖም። ሓደ እኮ ኢና። ዝፈላለ ደይብልና ዘርኦም ወደይ። እሱ ስለ ዝኾነ እዮም ከኣ ብሓንሳብ ኮንኩም ናጽነትኩም ኣምጺኹም ዝወደይ። ናይ ብሓቂ፣ ናይ ብሓቂ ዘርኦም ወደይ። እንቋዕ ደኣ ደሓን መጻእካ እምበር፣ ንዓኻ ትመስል ምርካብካ ሕጉሳት ኢና። እወ። ኣብ ትሕቲ ኣምላክ ከኣ ኩልና ደቂ ሰባት ሓደ ኢና። ከም ዝበልካ ክብልዎ ዝጸንሑ ናይ ቀደም በዓል ኣቦኻ ወልደኣብ ወልደማርያም ዝብልዎ ኣይንፈላለ፣ ኣይንፈላለን። እንታይ ዝፈላለ ኣለና? እንቋዕ ንዓኻ ትርዳእ ጓል ረኸብካ። እወ። እሰይ ዝወደይ ተሓጒሰ፣ ገጻ ጥራሕ የርእየና። ትኸውን እወ። ዘይደይ፣ ባባ ባዕለይ ደለ ከምጽኦ። ሽዑ ነዞም ዝኾኑኒ ዘለዉ በዓል ኣርሴማ በዓል ዳንኤል ባባ ንህለኩም ኢለ ኣምጺኦም ዝረኣኹዎም ሽዑ መዓት ምኾኑ። እቶም ተባሊ እንታይ ገይርኪ? መጽኢ ምሽለኪ? እሞ ደንጉዩ እንድዩ መጽኢ ካብቶም ነዊሕ ኮይኑ ብጀካ ባባ እኮ ኩላቶም ኣቦታቶም ከ እዮም መጺኦም። እንተ በለ እመንኒ ክመጽእ እዩ። እምቢ ባዕለይ ከይደ ዘምጽኦ። ዋ እንታ። በል እሞ ቆልዓኸ ጌርኩም ዶ? ታቦ። ሰሲዐ ዶ? ዋይ፣ ኣቱም ኣይተሃውኽዎ እንዶ? ኣይተሃውኽዎ። ቀስ ክትነግረና እዩ። ሓቅኻ እንዲኻ፣ እንካስ እንካስ ክታዘረብ ወደይ። እንካስ ክዘረብ ወደይ። እዋ። يما، ملياتنا كرا زهرة وحليمة هنا. فلا يا. ኣላ። ሓሊማ ወዛህራ ትበይ? زهرة هديت. وصلت جنة ولدت. وحليمة ዲብ ጄዛን هلأت هلبية. ولدت ትበይ? أيوة. ጄዛን። ጄዛን ምሽ ሑሃ ዓላ እግላ ለዓቢ። ናስር ተስሜቱ? ዓላ እግላ። ኣየ ጌሰ? ሃለ ዲብ ጄዛን? ናስር ዘከርክዩ። ሰልፍ ትዘከሪ። ከመይ ትረስዒ ኢለይ። ግልህዴኪ በል ሓዛ ዕላማ ምንታይ እዩ? እንታይ ይባ? ራሕመት ኣለብኩም? እባ ማይ ምሰል ንእናስ ዓብ ተትህድሙ ትሓስቡ ዓልኩም? ኣበይ ኩሉ ይኮን ወይ ኣካትኪ? ኣወልቱ ተሃጀር ዓል። ወሓደ ህዬ እዲን ማየ ወሓደ ማ ዲብ ዲን። ኣበይ ትትሀደው ይብል ቃኑን ሳማ ንሕና። የቡ ይባ ሌላ ሰናይ ተርፌኒ። ናስ እክል ኣቡየ ገብእ ምግል ይደግልየቱ። ኬርት ማን ሻክ ጅማ እላይቲ በለህ ልብያ። ቱ ረቢ ርሐሙ ወጀነት ኣድባርዱ ኢንሻኣላህ። ርእሱ እንደነክንክ ወእንደልተዓስ ሓማ ከምኡ ሳጣያ። ኣላ መስኪናይ ሞታ። ወሓሊማ ሄን ምትወደህ ሌታ እዚ። ሓሊማ ምግልቱ ጅማ ወልቲ። حق موت ناصر. هداية يكون وولاد. لا، شأبدي بتنبر هالبيت مسكينة تيت. ኣላ መስኪነት። እዚ ባባይ ትፈልጦ ዶ? መጽእ ኣሎ ዶ? እወ፣ ኣጆኺ ክመጽእ እዩ። ደሓን። ሕጂ እተው እሞ ገዛ፣ ኣጆኺ። ጅማ ወለቼ። ሕናማ ግራዚ ታያሕና። ደርጊ ውላድና ወሓውና ልዛብጥ ወላ ሻክተና እንዳ ቀስባና ኣጽዋር እምበል ምራድና ኣርፍዔና። ኣይዋ፣ ሰማዕኮ። ዲብ ባጽዕ ወላድ ዓድና ረከብኮ ክቶም ኣሰለው። ኣይዋ፣ ሳምዒ። والله ጅማ ወለቼ። ረፍዓታ ባሩደት ላቱ። ሕናማይ ኣኬተት ንሕልብ ያነ። እብረቡ ወባ። 90 ኪሎ ሽንራይ እንደነሲ። እሊ ስዱድ ወቀት በሐለፍና ሕልብ ያነ። ሄኒ። ለወቀት እንደ ልሰደት ክማጣ። ወእንቱም እንደ ትቀርቦ ክማጣኩም። ለሸባብ ኩሎም እንደ ተአከበው አስክም ሜዳን ፈግሮ። ወከራቡ ኪማ ሄን ሄን ይኮን እንቲ። ባሩደታ መጠገዕ እንደ በለው አስክ አብያቶ። خلاص، ناس ብሩት ማላን። ካረኛ ምን ባሩደላ። ኣነ እንታይ ኢለኪ? ኢድካስ ኣይዋጣወጥኒ ኢለ ኢለኪ? ማለት ከ ነቲ ተሓቋቒፍኩም ተሳኢልኩሞ ዘለኹም ድዩ ዝመስል? ዋትስኹም እንዶ በሊ። ንሱ ኣይኮነን እኮ ኢለኪ። ሓንሳእ ድዩ ንዓይ ጠፊእኒ? እሞ ዘይንሓቶ፣ ፈልጦ ከኣ ኸይዱ። ኣንቲ ጸሊእኪ ዲኺ? ወጣ! ወለንተይ ንዕኡ። ኣንዳ ኣነ ዘይረኽቦ ዶ ይብሉ? መን? እቶ። ሰላም። ሰላም። ኮፍ በሉ፣ ኮፍ በሉ፣ ኮፍ በሉ። ከመይ ኣለኹም? ይመስገን። ኮፍ በሉ፣ ኮፍ በሉ። ከመይ ትኾኑ? ሰላም ዶ ኩሉ? እግዚኣብሔር ይመስገን። ሕራይ፣ እንታይ ክሰምዓኩም? ጸሎትና ሰሚሮም እንኳን ብደህና መጻእኩም። እዚ ኣብዚኣ ዝነበረ መንግስቲ፣ ዝመጥፎ መንግስቲ እንኳን ድራሽ ኣባቱ እንኳን ኣጣቕኩሞ ዝሌላ። ጸላኣትኩም ዶ ንስኻትኩም ስለ ዝመጻኹም ዶ እሞ ንሕና ኣፍ ልብና ነፊሕና ነዚኣ መሬት ንረግጻ ኣለና። እዚ ኩሉ ብርሃን ተረኺቡ ዘሎ እቦ ሳላ ናትኩም ተሳትፎ እዩ። ብዘይ ናይ ህዝቢ ተሳትፎ ከኣ ዝዕወት ሰውራ የለን። ኣዎ፣ ንሕና ኣብዚኣ መሬት ኮይና ንሕና ጸሎት ለይትን መዓልትን፣ ለይትን መዓልትን ጸሎት። ኣንታ ኣምላከይ፣ ኣምላክ እስራኤል ብሰላም ኣእትዎም ንብል ነርና። ንሳቶም ድማ ስርሖም በዚኣ ጸሎቶም ደምኩም እንዳፍሰስኩም ናጽነት ኣምጺኹማ። ሕጂ ግን ትንሽ ክትሕግዘኒ ኢለ ናባኻ መጺአ። ሕራይ ኣቦ፣ ንኽእሎ ጥራሕ ግበሮ። ብዓቢኡ ከኣ ኣብዚ ኮፍ ኢልና ዘለና ሽግር ህዝቢ ክንሰምዕ እንድዩ። ተዛረቡ። ወደይ ኣብዚኣ ምሳኹም ስለ ዘሎስ ትንሽ ክትተሓባበረኒ ኢለ ናባኻ መጺአ። ምሳና ከም ዘሎ ደኣ መን ነጊሩኩም? ተጋደልቲ ወሲዶሞ ምስ በሉንስ ኣብዚኣ ምሳኻትኩም ይህሉ እዩ ዝኸውን ኢለስ በዚ ጅባይ ጠልጠል እናበልኩ ናብዚኣ ገዛ መጺአ። እናለበልካ ብዘይ ሕማመይ በጺሐ። በእናትህ ሓግዘኒ በጃኻ። ይቅርታ ግበረለይ። ደሓን እዩ ኣቦ፣ ይቕርታ ዘሕትት ነገር ኣይኮነን። ክትሓቱ ኸኣ መሰልኩም እንድዩ። ግና ወድኹም መን ይበሃል? ሃይለ በኩረ። ብስርዓትና ሓበሬታ መጸና ከም ዘሎ፣ ሃይለ ካብ ሕሉፍ ተመክሮ ኣይተማህረን። ንጸላኢ ምግልጋልን ሰላማውያን ሰባት ምግፋዕን ይቕጽሎ እዩ ዘሎ። እሞ ተግባራቱ ዝቕጽሎ ተኾይኑ መዕገቲ ዘይንገብረሉ? እንታይ ዓይነት መዕገቲ ኢና እሞ ክንገብረሉ? ንኻርጆ፣ ንሕና ነዕርፍ፣ ህዝቢ ኸኣ ሰላም ረክብ። ላ፣ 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 ላ። ብታህዋኽን ስምዒትን ዝኾነ ስጉምቲ ንወስድን ኢና። እቲ ባይታ ዘሎ ሓቅን ንሕና ርእይቶን ከነመሓላልፎ ኢና። እቲ ውድብ ብኸመይ ይሕዞ፣ እንታይ ዓይነት ሓበሬታ በና ኸኣ ብሓባር ክንርኢ ኢና። እሞ ጥረ ስጋን ወታደርን ስትናፍቖም ኢኻ? ኣበይ እሞ ክርከብ? ኣበይ ይርከብ? ከምዚ ኣዲ ደረቅ መስለካ፣ እዚ ኣዲ እዚ እኮ ደረቅ፣ ደረቅ፣ ደረቅ ኣዲ እዩ። ለምለም ኣዲ እኮ እዩ፣ ማይ ሙሉእ ለይቲ ዝናብ ክሃርም ኣድር፣ ዝልዝል ደሞ መሊኡ። በየትኩበት ቦታ ደሞ፣ ጠጣ፣ ብላ እያለ፣ በየትኩበት ቦታ ሞልቷል። እሞ እቲ ዓዲ ሃብታምን ለምለምን እንተኾይኑ ደኣ እንታይ ደልዮም እዮም ናብዚ ንቑጽ መሬት ዝመጹ? ዘራይ፣ ባጽዕና ምጽዋዕ ባህር ደልዮም። ዋ፣ ዘይንብረትካ ደሞ ብሓይሊ ውሰድ። ሓያላት ዘራያት ኣለዎም እኮ። ከላ ስቕ በል። ዘራያት እሞ እንታይ ገይሮምሎም እዮም? ኣብ ሓዊ እንዳሃሎም ጠቢሶሞ? እዚኦም ሽሾ ሰራዊት እንታይ ከይኮኑ እዮም? ቴወ፣ እዚኦም ደቂ ሃሙ እምበር። ኣንታ፣ ከም ብዝሖምሲ ቀደም መጥፍእዎም። ተገምጢሎም እዞም ደቅና ኩስትርዎም ኣለዉ። ሓሞት እዩ ዝሰርሕ፣ ሓሞት። ወዲያ፣ ወዲያ፣ ወዲያ። ነዊሕ ኣይጸንሑን እዮም እዚኦም። ምስ ምንዋሕ ግዜ ደሞ ክጠፍኡ እዮም። ድራሽ ኣባታቸው ይጠፋል። እረ ኣቦ፣ ሓቀይ ወድኹም ሰውራ ከዲዑ ዝኣተወ ድዩ? ኣዎ፣ ትንሽ ኣቅል ከይገብር ንነብሱ ተዋሪዱ፣ ንዓና ድማ ኣዋሪዱ፣ ንስድራ ቤት ምልእቲ ኣዋሪዱ። ደሓን እዩ ኣቦ፣ ኣይትሸገሩ፣ ወድኹም ምሳና ኣሎ፣ ግን ጉዳዩ ገና ኣይወደአን ኣሎ። እሞ ትንሽ ንዚ ዓይነይ ክሪኦ ፍቃድ ተኾይኑ? ኣቦስ ኣይትፍቀድን እያ። ገና ኣብ ትሕቲ ሕጊ ስለ ዘሎ ጉዳዩ ኣይተወደአን። ንስኹም እውን እንተደይተመላለስኩም ይሓይሽ። በቃ። ሓፍተይ፣ ሓፍተይ፣ ሰብ ክዛረብ። ሰላም፣ ከመይ ትኾኒ? ገለ እንዳ ኣቦይ ጳውሎስ ዝበሃሉ ኣብዚ ከባቢ እዮም ኢሎምኒ። ንሜዳ ዝወጸ ወዶም። እንዳ ኣቦይ ጳውሎስ ዝበሃሉ? እንዳ ኣቦይ ጳውሎስ ደኣ ኣብዚ ከባቢ ኢሎም? መን ይበሃላ በዓልቲ ቤቱ? ኣደይ ተኽኣ። ኣደይ ተኽኣ? እስከ ጽንሓ፣ ኮፍ ኢለ ንመጽእ። ሕራይ። ሓደራኺ ኣደይ፣ ጸገመይ ርኢኺ ተዓረቕኒ። ነዛ ሓንቲ ቆልዓ ክብል ኪዳነይ ኣጽኒዐ። ሕሉፍ ወጻዒ ርኢኺ፣ ንብዓተይን ስቓየን ርኢኺ፣ ብሓይልኽን ለውሃትክን ብሓጎስን ፍስሃን ደብስኒ። ሓደራኺ ኪዳነ ምህረት ኣደይ፣ ካብ ኩሉ፣ ካብ ኩሉ እዛ ቆልዓ፣ ነዚ ጻዕዳ ልባ ርኣዪ። ከም እሳቶ ኣብ ፍናን ተሰሚዑ፣ ኣቦ ኣለኒ ኢላ ኣፍ ልባ ነፊሓ ክትከይድ፣ ካብ ፍርቂ ዝኽትምና ገላግልያ። ሓደራኺ ኣደይ ማዓረይ፣ ሓደራኺ። ዘይዶ፣ ከመይ ዲኺ ጸኒሕኪ? ኣይ፣ ኣይነባዕኹን እንታ ጓለይ። ንህሎ እንዳ ዓይንኺ። ኣቲ እንታ ጓለይ ኣይነባዕኹ። ንኪዳነ ምህረት ኣደይ፣ ንባባ ዛባ ኣምጽእልና ኢለ እየ ክልምና ጸኒሐ። ወላ ኣነ ከማነይ ንባባ በጃ ከምጽእ ኢለ እየ ክልምና ጸኒሐ። ኣሰይ፣ ንፍዕቲ እዛ ጓለይ። ንበል ገዛና። ስድራኺ እሞ ከመይ ጸኒሖምኺ እዛ ጓለይ? ስድራ ደሓን እዮም። ንስኹም ከ ከመይ ኣለኹም? ሳላኹም እንታይ ከፊኡና? መሬት ወጊሓትልና እንድያ እዛ ጓለይ። ግና ኣይፈለጥናክን እዛ ጓለይ። ጓል መን ደኣ ኮን ኮንኪ? ሓቅኹም፣ ኣይንፋለጥን ኢና። ብሕጂ ኢና ክንፋለጥ። ኣቲ ዛይደይ፣ ዕድለኛ ኢኺ፣ ወሓለ ዝኾነት ቆልዓ ወሊድኪ ብእውነት። ዋይ እዛ ኣስቴረይሲ፣ ኣይ ካብቲ ቤተክርስትያን ተሳሊምና እንዳመጻና እንዲሲ፣ እንታይ ከም ዘርኣያ ባዕለይ እየ ቡን ዝገብር ሎማዓንቲ ኢላትኒ። እዋይ፣ ኣቲ ነብሳ ነጊርዋ እዩ። ነብሳ ነጊርዋ እዛ ቆልዓ። ናይ ስጋ ርጉም ሓይሊ ኣብ ክመጽእ እዩ ብእውነት። ክመጽእ እዩ ዛይደይ። ዋእ፣ ኣስቴረይ ጥዕም መልሓሳ። ከም ኣፍክስ ተግበረለይ። ኣቲ ዛይደይ እንታይ ኾንኪ? ኣምላኽ ንመን ይህቦ? ክመጽእ እንድዩ። ኣብዚኣ ኸኣ ጸሎት ጥራይ እያ ተድሊ። እዚ ኩሉ እንዳተጠንቀቅኩ፣ ኣብ ሕጂ በጺሑ መኻልፍ ከጋጥመኒ። መዓስ እሞ ባኺ ተጀሚሩ? ኖርማል ጉዳይ እንድዩ እዚ። መወረዘይ በዓል ጅምዓ ኣባ ኮይነ። መስዋእቲ ፈሪሃ ጠኒሳ ክብላኒ። ይበላ ንሳተን። ናተን ግደፍዮ ኸላስ። ደሓር ከኣ ደይ ኣነ እንተተሰዋእኹ ብድሕረይ ከይጽምወኪ መተዓለልቲ እዩ ዝኾነኪ። ብህይወትኪ ናጽነት እንተ ኣቲኺ ድማ ንስድራና ሓድጊ ኣምጺኤልኩም ኣለኹ ትብልዮም። ግስ ብሰንክኻ እየ ኣብዚ ኩሉ በጺሐ ዘለኹ። ወሪድኒ፣ ኣነ ደኣ እንታይ ገይረ? ባዕልኻ ትፈልጥ። ጥራይ ብሰላም ይሕረስ እምበር፣ ቆልዓኻ ጠንጢነልካ ክመጽእ እየ። ን17 ዝቕመጠልካ ከይመስለካ። መጀመርታ እሞ ነብስኺ ርኸቢ። ብህይወት እንተሊና ሽዑ ክነርክበሉ ኢና። ደኣ እንታይ ከይከውን? ናብ መስዋእቲ ዘይብሉ ቦታ እንድየ ዝኸይድ ዘለኹ። ንስኻ ኢኻ ከኣ ናብ ሓዊ ትኣቱ ዘለኻ እምበር። ኣጆና፣ ክንራኸብ ኢና። ውላድና ሓቂፍና ድማ ክንነብር ኢና። ንራኸብ ዲና ወለንትን ሓወይ? ክንራኸብ ኢና። ውላድና ሓቂፍና ድማ ክንምርዖ ኢና። ኣነ በዓልቲ ቤቱ እየ። እዚ ኸኣ ውላድና እዩ። ዕልል በል፣ ዕልል በል። ተመስገን፣ ተመስገን፣ ተመስገን። ኣሰይ ተመስገን፣ ኣሰይ ተመስገን፣ ኣሰይ ተመስገን። ኣቦ ተመስገን። ኣታ ብሩኽ ወዲ። ጅግና፣ ጀጋኑ ደቅና፣ ጀጋኑ ደቅና፣ ጀጋኑ ደቅና። ዋይ፣ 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 ኣታ ኣምላኽ፣ ዋይ፣ ኣታ ኣምላኽ፣ ዋይ፣ ኣታ ኣምላኽ፣ ዋይ፣ ኣታ ፈጣሪ፣ ዋይ፣ ኣታ ፈጣሪ፣ ዋይ፣ ኣታ ፈጣሪ። ዛይድ፣ ኣቲ ዛይደይ። ዋ፣ ናበይ ደኣ ገዲፍክኒ ሃው ኢልኪ? ኣብ ሓሳብ እኮ ኣቲኺ። ወይ እንዴ፣ ኣይትሓዝለይ ኣስቴረይ። ኣይ፣ ኩሉ ብዛ ዓይነይ ክረኣየኒ ጸኒሑ ኣስቴረይ። ወይ፣ ኣቲ ዛይደይ። ዛይደይ፣ ኣይትንብዒ እባ። ኣይደብረኒ እንተበለ። ኣቲ ዛይደይ በጃኺ ትንብዒ። ንዓኺ ጽቡቕ፣ ነዛ ቆልዓይ ጽቡቕ። እዚ ኩሉ እዋናት ዝነባዕክዮን ዝበኸኽዮን ኣኽለኪ ዛይድ። ዋእ። እተን ዕድለኛታትሲ መጺኦምለን ኣለዉ። ንስኽስ ዕድለኛ እንዲኺ። ሓይለኣብ ክመጽእ እዩ። ጸሎት ጥራይ ግበሪ። ትብል ነይራ ክትብሊ ኢኺ፣ ሓይለኣብ ክመጽእ እዩ እብለኪ ኣለኹ። ብቻ ከምኡ ትኹን ሕጂ። ዋእ። ዛይደይ፣ ጽብቕትን ንፍዕትን ወሓለ ዝኾነት ቆልዓ ወሊድኪ ኣለኺ። ሓቀይ እንድዩ እንታይ? ናይ ኣዲኣ ወሲዳ። ኦይ፣ ናይ ባሊጋ ደኣ መዓረይ። እዋይ፣ ናትክን ደኣ እምበይተይ። ኣነ እኮ ካብ ፈለማ ተዛሪበ፣ ምስማዕ ግና ኣቢኹምኒ። ኣንቲ ዓቕሊ እንዶ ግበሪ። በብቑሩብ ዶ ይመጹ የለዉ? ደሓር ከኣ እቲ ሻቕሎት እኮ ኣብ በይንና ጥራይ ኣይኮነን፣ ኣብ ኩሉ ገዛ እኮ እዩ ዘሎ። ናተይሲ ንበይኑ እዩ፣ ንበይኑ፣ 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 ንበይኑ። ወይ ኣነ ጓለይ፣ ወይ ኣነ ጓለይ፣ ወይ ኣነ ጓለይ። ኣጎላጉል እባ ተረፈት ቆልዓ፣ ኣጎላጉል ኣትሪፍኩም። ኣንቲ ሰበይቲ፣ ዓቕሊ ግበሪ። ኣብ ዘይሓሰብክዎ፣ ኣብ ዘይሰይጣነይ ከይተእትውኒ እብለኪ ኣለኹ። ዓዲ ሃገርሲ እምበር፣ ሰብኡተን መጺኦመን፣ ኣሕዋተን መጺኦመን፣ ፈሽታ ንፈሽታ ገብራ ኣለዋ። እንተ ንሕና ግን ኣብ ማእከል ገዛ ሕልምልም ክንብል ንሓድር። እንታይ መጺና ሕልምልም ንብል? እቲ ፌስታ እኮ ፌስታና እዩ። ደሓር ከኣ ክመጽእ እዩ፣ ዓቕሊ ግበሪ እብለኪ ኣለኹ። ተዝመጹ ደኣ መጹ ዶ የለውን? ከምኡ ዝመሰሉ ብጾትን ይመጹ ኣለዉ። እንታይ እሞ፣ ኣበይ እሞ ዝሰምዕ ሰብኣይ ሒዘ? ስቕ ኢልካ እኮ እዩ። ዋይ፣ ህውከት። የኒ፣ ኣብዚኣ ኣላትካ እታ ቁጽሪ ርኢኻ ደውለሉ። ታቤኒ። ሲኞር ጆቫኒ? መን ክብል? Sono ዮናስ። ዮናስ? Quale ዮናስ? ሄሎ ጆቫኒ። ሄሎ፣ መን ክብል? ህይወት እየ። ህይወት? እወ፣ መጽየ ኣለኹ፣ ኣስመራ ኣትየ ኣለኹ ክብለካ ኢለ እየ። ኦ፣ ጽቡቕ፣ ጽቡቕ። መዓስ ደኣ መጺኺ? Stamattina, verso le 6, 6:30 ዝኸውን መጺእና። እንቋዕ ደሓን መጻኺ ህይወት። እንቋዕ ደሓን ጸናሕካ። ኣቲ ዊንቲ ጓለይ ደሓን ዲኺ? ደሓን። ዋይ፣ እሞ ተስእ በሊ ነደኺ ተሻቕልያ በጃኺ። ዊንቲ ተስእ በሊ ጓለይ። ኣንቲ ኣስቴረይ፣ ናይቲ ስእሊ ናይ ኣቦኣ ሒዛ እኽሊ ማይ ከይለኸፈት ኮለል ክትብሎ ዝወዓለት እኮ እዩ ሕጂ ገብገብ ዘብላ ዘሎ። ለይቲ ጥራሕ ከብዳ ኮለል ክትብሎ ዝወዓለት ጠምያ ትኸውን ኣላ። ዘይት ጓለይ ትብላዕ እንዳ ህብያ። ዋይ፣ ኣንቲ ኣደይ፣ ብልዒ ኢለ እንድያ ኣብያትኒ። እንታይ ግድኺ? ኩሉ ሃማን ቀልባን ምስ ኣቦኣ እዩ ዘሎ። ዋይ ጓለይ። ኣቲ ዊንቲ ጓለይ፣ ናፊቕኪ ዲኺ? ባባ እኮ ሕጂ ክመጽእ እዩ። እወ። ሕጂ ክመጽእ እዩ እዛ ጓለይ። ክመጽእ እዩ። ኣጆኺ። ክመጽእ እዩ እዛ ጓለይ ብርኽቲ። ኩላትኩም ንዓይ ተተዓሻሽዉኒ። በቃ ባባ ኣይመጽእን እዩ። ንኹሎም ሓይት ደስ ኢለየ። መን ይመጽእ ኢልኪ? ምሽ ክመጽእ ኢለኪ? እንታ ጓለይ እንታይ ገይረኪ? ሸቐልቀል ኢልኪ ኣነ ደስ ናትኩ እኮ ከፊእኒ። በጃኺ ተስብለይ። ሕልና ዘንቀሎ ሓልዮት ፍቕሪ፣ ቀለቤት እምነት ኪዳን ውሽጢ ልቢ፣ ጃሕ ጃሕ ዝብል ዝፈስስ ንውሽጢ፣ ብእምነትን ክሕደት ከይትሰዓር ልቢ፣ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስለ ሃገር ስለ ህዝቢ ወፍሪ፣ ድሕሪት ገዲፉ ኩሹን ውሉ ፍቕሪ፣ ቀለቤት ሕሉፍ ብቀለቤት ምድሪ፣ ቀለቤት ተስፋ ናብ ቀለቤት ሕድሪ።